ብዙሕ እዋን ብዛዕባ ለውጢ ንዛረብ ኢና። ግን ከ ናይ ብሓቂ ተለዊጥና ዲና ኢልና ኸኣ ንነብስና ሓቲትናያ ንፈልጥ ዶ? ለውጢ ኸ ብኸመይ እዩ ድመጽእ ኢልና ሓሲብና ንፈልጥ ዶ? እዛ ዓዲ እምበር ምልዋጥ ከሊእና። እዛ ዓዲ እምበር ኩሉ ነገር ምዃን ኣብየና። ተበሊዑ እንድዩ ተወዲኡ እንድዩ ድብላዕ ብዙሓት ነገር፣ ብዙሕ ከምዚ ዓይነት ነገራት ንሰምዕ ኢና። ወይ ከዓ የጋጥመና እዩ ቅድሜና። እዚኣቶም ኩሎም እዚኦም እንታይ ክገብሩ እዮም ዝመፁና? እዞም ሓሳባት እዚኦም እንታይ ክገብሩ እዮም ኣብ ኣእምሮና ዝመፁና? ንለውጢ ክዕንቅፉና ኢሎም እዮም ዝመፁና። ለውጢ ነቲ ኩሉ መዓልቲ ትገብሮ እናገበርካ ለውጢ ትረክብን ኢኻ። ካብቲ ኩሉ መዓልቲ ትገብሮ ነገራት ፍሉይ ነገር ተጌርካ ጥራይ ኢኻ ለውጢ ትገብር። ኣብ ሓንቲ ንእሽተይ ጸባብ ገዛ እንድሕር ተዓጺኻ ሓድሽ ነገር ኣይትርእን ኢኻ። ምናልባት ኣይትቆርርን ትኸውን፣ ምናልባት ኣይትጠምን ትኸውን። ካብኡ ሓሊፉ ግን ሓድሽ ነገር ኣይትርእን ኢኻ። ሓድሽ ነገር ክትርኢ ተኾንካ ካብ ኮምፎርት ዞን ናትካ ክትወጽእ ክትክእል ኣለካ። ካብዛ ዓንኬል እዚኣ ተደይ ወጺእኻ ትፈልጥ ዝኾነ ነገር ክትርኢ ኣይትኽእልን ኢኻ። ሰዓት 7 ንስራሕ እንድሕሪ ትትስእ ኮንካ፣ ሰዓት 7 ወዲእኻ ንገዛኻ እንድሕሪ ትምለስ ኮንካ፣ ሓድሽ ነገር ኣይትፈልጥን ኢኻ። ሓድሽ ነገር ክትፈልጥ ተደሊኻ ግን ቅድሚ ሰዓት 7 ደሎ ተስእ፣ ሰዓት 4 ተሲእኻ ክሳብ ሰዓት 7 ደሎ ድንበብ ተለካ ኣንብብ። ድጸሓፍ ደለካ ጸሓፍ። ካልእ ድሳለጥ ደለካ መገድታት ኣሳልጥ። ለውጢ ኸኣ ክትርኢ ኢኻ። ትርእዩ ዶ ሰባት ኣብዚ ቅድሚ 10 ዓመት፣ ቅድሚ 10 ዓመታት ኣትዮም፣ 10 ዓመታት ገይሮም፣ 12 ዓመታት ገይሮም፣ 13 ዓመት ገይሮም ሲ ነብሶም ኣብቲ ዝገደፍዋ ኣብኡ ትጸንሑ። እንታይ ስለ ዝኾኑ ድዮም መስለኩም? እንታይ ስለ ዝኾኑ እዮም ኣብኡ ዝጸንሑ? ነቲ ኩሉ መዓልቲ ዝገብርዎ ንዑ እዮም ዝደግሙ። ንዑ እናደገምካ ሓድሽ ነገር ኣይትርእን ኢኻ። ኩሉ ግዜ ኻ ካብዛ ዓንኬል እዚኣ ክትወጽእ ከለኻ ብዙሓት እማን ዝዘንባኻ ኣለዋ። ብዙሓት ሰባት ዝጸርፈካ ኣሎ። ብዙሕ ሰብ ዝኸዕበካ ነገራት ኣሎ። ብዙሕ ነገር ንናጉላ እዚ ይከውንኒ፣ እዚ ትበጽሖን ኢኻ፣ እዚ ንዓኻ ይምልከትኒ እዩ። ብቐሊል ኣምነት ከርዳእ። ኣብዚ ምስ መጻኻ፣ ናብዚ ዓዲ ምስ መጻኻ ትምህርቲ ደልየ ኢልካ እንድሕር ሓቲትካ፣ ብዙሓት ጽቡቓት ሰባት፣ ጥዑያት ሰባት ኣለዉ። ብዙሓት ጋይድ ዝገብሩኻ ሰባት ኣለዉ። ማዕሪኦም ከዓ ሕማቓት ሰባት ኣለዉ። እዚ ትዕወተሉን ኢኻ። ከመይ ጌርካ ክትዕወተሉ? ኣበይ ዲኻ ኔርካ? ካበይ ዲኻ መጺኻ? ዋዕ፣ ክንደይ ዓመት ክትመሃር ኢኻ? 3 ዓመት፣ 4 ዓመት፣ 4 ዓመት ክትመሃር? ኣብ ውሽጢ 4 ዓመት ካልእ ክትገብር ትኽእል እንዲኻ ድብላ መተዓናቐፊ ቃላት ክትሰምዕ ትኽእል ኢኻ። ዩኒቨርሲታት ከም ሸይጣን ዝተባህሩ ሰባት ክትርኢ ትኽእል ኢኻ። ዙርያኻ ብኸምኡ እንድሕር ተኸቢቡ፣ እዞም ሰባት እዚኦም እንታይ እዮም ዝገብሩኻ? ካብቲ ሓሲብካዮ ዘለኻ መገዲ የጓናጉኻ። ስለዚ ኣብቲ ዝነበርካዮ ድሕሪ 1 ዓመት፣ 2 ዓመት፣ 3 ዓመት ነፍስኻ ንዕኦም ሰሚዕኻ እንድሕር ደው ኢልካ ኣብኣ ትጸንሓካ ማለት እዩ። ካብኡ ክትወጽእ እንድሕር ኮንካ ግን ኩሉ ግዜ ብኣእምሮኻ ክትብገስ ክትክእል ኣለካ። ኣተሓሳስባኻ ብኣእምሮኻ እንድሕር ተሰሪቱ፣ ኣተሓሳስባኻ ምንጪ ናይ ኩሉ ነገር ብኣእምሮ ናትካ፣ ብዋንነት ናትካ ተኾይኑ ግን ክትቅየር ኢኻ፣ ክትልወጥ ኢኻ፣ ሓድሽ ነገራት ክትርኢ ኢኻ። ውድቀት ንባዕሉ እውን እኮ ሓድሽ ነገራት እዩ። ናብ ዓወት ክትቀርብ ከለኻ ኩሉ ግዜ ውድቀት ኣሎ። ክትወድቅ ከለኻ ናብ ዓወት ከም ዝቐረብካ ክትፈልጥ ክትክእል ኣለካ። ቶማስ ኤዲሰን ክንደይ ግዜ ድዩ ፌል ኮይኑ? ነቲ ፌለር ናቱ ግን፣ ነቲ ውድቀት ናቱ ግን ውድቀት ኢሉ ይገለጾን። 10,000 ግዜ ፈቲነ፣ መገድታት ፈቲነ ኢሉ ገሊጹ። ስለዚ ንዓወትካ ክትገልጾ ከለኻ እውን ከመይ ጌርካ ክትከውን ትገልጾ ክትፈልጥ ክትክእል ኣለካ። ኣገላልጻ ናይ ውድቀትካ እንድሕር ትፈሊጥካዮ፣ ብግቡእ እንድሕር ፈሊጥካዮ፣ ከመይ ጌርካ ንቕድሚት ከም ትኸይድ ከኣ ትፈልጥ ኢኻ ማለት እዩ። ካልኣይቲ ከኣ ናብ ዓወት ትወስደካ። ፍርሒ ዝበሃል ኣብ ጥቓኻ ክቐርብ የብሉን። ፍርሒ ዝበሃል ኣብ ጥቓኻ ክቐርብ የብሉን። ንኣብነት ኣብ ቢዝነስ ክንመሃር ከለናስ እንታይ ይብሉና ነይሮም? High risk is equal to high return ይብሉና ነይሮም። High risk is high return። ሓይሊ ይትኣምን። እዚ እንታይ ማለት እዩ? ብዙሕ ቻለንጅ ወይ ከዓ ብዙሕ ሽግራት ዘለዎ፣ at the same time ከዓ ብዙሕ ውፅኢት ከዓ ኣለዎ ይብሉና ነይሮም። ሓንቲ ወርቂ ክትኩዕታ ትኾንካ፣ በዚ መፂኡ ድኩዕት እንድሕር ኮይኑ፣ በዚ መፂኡ ድኩዕት እንድሕር ኮይኑ፣ በዚ መፂኡ ድኩዕት እንድሕር ኮይኑ፣ በዚ መፂኡ እንድሕር ዝኩዕት ኮይኑ፣ ኣብዛ ሚድ ፖይንት እዚ፣ ኣብዛ ሰንተር እዚኣ እንድሕር ላ ኮይና እታ ወርቂ ክትፅቀጥ ትኽእል ኢኻ፣ ክትመውት እውን ትኽእል ኢኻ። At the same time ከዓ ክትዕወት ትኽእል ኢኻ። ስለዚ ኣብ ለውጢ ኩሉ ግዜ ሪስክ ኣሎ። ሪመምበር፣ ሪስክ ኣሎ ኢልካ እንድሕሪ ተዓፂኻ ኮፍ ትብል ትኾንካ ግን ሓድሽ ነገር ኣይትርእን ኢኻ። እዛ ዓለም እዚኣ ከመይ እያ ነይራ? 200 ዓመታት ንድሕሪት ተመሊስካ ረኣያ። ኣብ 60ታት ቴሌፎናት ነይሩ ድዩ? ኣብ 70ታት ቴሌፎናት፣ ኢንተርነት ነይሩ ድዩ? እዚ ኩሉ ሕጂ ዘለናዮ ናይ ቴክኖሎጂ ኣክሰስ ነይሩ ድዩ? ኣይነበረን። እቶም ሪስክ ዘይፈርሑ፣ እቶም ብሓሳቦም ዝኸዱ፣ እቶም ሓሳቦም ኣማእኪሎም ዝኸዱ ግን ነዚ ኩሉ እዚ ፈጢሮሞ። ስለዚ ሓድሽ ነገር ክትፈጥር ትኾንካ ኩሉ ግዜ ሪስክ ክትፈርሕ የብልካን። ውድቀት ክትፈርሕ የብልካን። ክትወድቅ ከለኻ ከዓ ኩሉ ግዜ ንቅድሚት ክትወድቅ ክትክእል ኣለካ። ንድሕሪት ክትወድቅ የብልካን። ንቅድሚት ተወዲቅካ ኩሉ ግዜ ተወሓደ ተወሓደ ስኮቲ ፍርቁ ኣካልካ ንቅድሚት ስለ ዝኾንካ ንጉዕዞኻ ፍርቁ ሸፊኑልካ ኣሎ። ካልኣይ እውን ንቅድሚት እንድሕር ወዲቅካ ኣበይ ከም ትወድቅ ከማን ትፈልጥ ኢኻ። ንድሕሪት እንድሕር ወዲቅካ ግን ኣበይ ከም ትወድቅ ኣይትርእዮን ኢኻ። እንታይ ክብል ኢለ? ኩሉ ግዜ ንድሕሪት ኣብ ውድቀትካ እንድሕር ትነብር ኮንካ፣ ኣብ ሕሉፍካ እንድሕር ትነብር ኮንካ ንድሕሪት ኢኻ ትጉተት ማለት እዩ። ስለዚ ሕሉፍካ ማዕጾ ኮይኑ ናይ ለውጢ ናትካ እንድሕር ጋርደካ ኣሎ፣ ኩሉ ግዜ ነብስኻ ኣብቲ ዝነበርካዮ ኢኻ ትረኽባ። ኣብቲ ዝነበርካዮ ካብኡ ዝኸፍእ ከዓ ነገር የለን። ወዲ ሰብ ልክዕ ከምቲ ዕድሚኡ እናቐጸለ ከይድ ከሎ ደጋዊ ኣካሉ እናተቐየረ ድኸይድ፣ ኣተሓሳስባኻ ክቕየር እንድሕር ኮይኑ ከዓ ኩሉ ግዜ ንስኻ ካብቲ ንብሎ ዘለና ኮምፎርት ዞን ወይ እውን ካብቲ ንብሎ ዘለና ፍልይ ዝበለ ክትሓስብ ክትክእል ኣለካ። ኣእምሮኻ ባዕልኻ ማእዝኖ። ኣእምሮኻ ንኻልኦት ኣካሪኻ ናይ ካልኦት ሓሳባት ክትጽበ ከለኻ እዚኣ ንለውጢ ትወስደካን እያ። እዚኣ ኣብቲ ዝነበርካያ ትገድፈካ። ባዕልኻ ሓሳባትካ ማእኸል ናይ ስሕበት ናይ ሓሳባትካ ባዕልኻ ትኾንካ ግን ክትልወጥ ኢኻ። ስለዚ ጽቡቕ እንድሕር ሓሲብካ፣ ካብ ኮምፎርት ዞን ናትካ እንድሕር ወፂእካ፣ ትምህርቲ ትርጉም ከም ዘለዎ ክትርኢ ኢኻ። ስራሕ እንታይ ውፅኢት ከም ዘምፃልካ ክትፈልጥ ትኽእል ኢኻ። ኦፖርቹኒቲስ ኣብ ቅድሜኻ ከም ዘለዉ ክትፈልጥ ክትኽእል ኢኻ። ብዙሓት ዕድላት ኣብ ዙርያኻ ዘለዉ ክትፈልጥ ኢኻ። ኢንቨስትመንት ክትገብር ደሊኻ፣ ኣብ እግርኻ ኢንቨስትመንት ከም ዘሎ ክትፈልጥ ትኽእል ኢኻ። ስለዚ ኣተሓሳስባና ኣንጻርና እንድሕር ኮይኑ፣ ኣተሓሳስባና ክዓጽወና እንድሕር ፈቲኑ፣ ሓድሽ ነገር ኣይንርእን ኢና። ስለዚ ሓድሽ ነገር ክትገብር ተኾንካ፣ ካብ ኮምፎርት ዞን ናትካ ክትወጽእ ክትክእል ኣለካ። ንቕንዴ።